ሄቨን ቲቪ ለመንፈሳዊ አንድነትና እድገት። ስጎይታዩ አኔ ከሀገሬ አንጎላ ሉዋንዳ የመጤ ዘገብረለይ ነገር ናይቅድ መሰለስተ ዓመት እዩ እንታይ ኣጋጢሙ ንመስልኩም ኣብ ምስኣተኹ ፓስፖርተይ ካብ ዶኩሜንተይ ወፂኡ ጠፊኡ ሕጂ ፓስፖርተይ ካብ ሙሉ ዶኩሜንተይን ንብረተይን ወፂኡ ምስ ጠፍአ ፍፁም ተኣምር ክቕበሎ ኣይከኣልኩን ማለት እዩ። ስለዚ ሰለስተ ዓመት ሙሉእ ነቲ ፓስፖርት ብፀሎት ተፀብየዮ ማለት እዩ። ፕሮፌት ኣቤል ረኺበዮ ነይረ ደው ኢለ ኣብ ፓስፖርተይ ጠፊኡ ኣሎ ሰለስተ ክልተ ዓመትን ሽዱሽተ ወርሕን ሸውዓተ ወርሕን ገይሩ። ስለዚ ፓስፖርተይ ክመፅእ ክኽእል ኣለዎ፣ ስለዚ ፀልየለይ ኢለዮ ማለት እዩ። ፀሎት ምስ ጀመረ ፓስፖርት ካብ ጥቃኺ ይርኢ ኣለኹ ኢሉኒ ፓስፖርት ካብ ጥቃኺ ይርኢ ኣለኹ ሰለስተ ግዜ ሰለስተ ቦታ ዝተፈላለየ ቦታ ዓበይቲ ከተማታት ቀይረ ካብቲ ዓዲ ማለት እዩ። ፓስፖርተይ ከመይ ገይሩ ይህሉ ኖሰሚራ ሚትኪ ኣነ ኣብ ገዛይ ወል ሓንቲ ነገር የብለይ ብጀክ ዓራት ሓንቲ ፍሪጅ ጣውላ ኸዓ ወይ ኮምፒተር ንሽተይ ካል ወል ሓደ የለን ካብዚ ሲ ክትሕቦ ኣይትኽእልን እያ እንታይ ትብል ኣለኻ። ስለዚ ኣብ ኣነ ፓስፖርት ኣይውፅእን እየ ፍፁም ዋላ 10 ዓመት ይግበር ኣብዛ ዓዲ ፓስፖርተይ ክትምለስ ክትክእል ኣለዋ፣ በኢየሱስ ስም ክትምለስ ክትክእል ኣለዋ። ክቃፅሎም ኣለዎ ዋላ ኤክስፓየር ዴት ይኹም ፓስፖርተይ ጣርጊት እየ ዝደሊ ምስ በልክዎ ፓስፖርት ክትመፅእ ኣብ ቀረባ ግዜ ፓስፖርት ክትመፅእ ኣብ ቀረባ ግዜ በኢየሱስ ስም ይብለ ኣሜን ኢለ ተቐቢል እዮ። በዚኣ ነገር እዚኣ ክልተ ወርሒ ዝኸውን ፀሊና ከየቋረፅና ኩሉ ግዜ ኣብ ዝደወለ ሰዓት ወይ ኣብ ዝደወል ኩሉ ግዜ ፓስፖርት ኣበይ ኣሎ ንገረኒ መን ዝበሎ ጥራየ ዝብሎ ኣብቲ ናይ ፀሎት ህወት ምስኣተና ድማ ሱ ክፅልየለይ እንከሎ ብዛዕባ ፓስፖርተ ይነግረኒ ኣብ ጥቓ ክሎኮ ኣነ ኣብ ጥቓ ይደልዮ ከምዚ ኢለ ግን ወል ሓደ የለን። ምክንያቱ ካብቲ ኣብታ ከተማ ሲ ሰለስተ ገዛ ቀይረ ነነዊሕ ኪሎሜተራት ማለት እዩ እሞ ገዛይ ካ ዝኾነ ድሕባእ ነገር የብሉን እቲ ንብረተይ ኣዝዩ ውሕድ እዩ። ስለዚ ክኸውን ኣይክእልኒ ፓስፖርተይ ዝሓዞ ሰብ ፕሮፌት ምስ ነገረኒ ኣነ እንታይ ኢለዮ ቅድሚ ክሰሙን ገለቢ ልኸውን ቅድሚ እዚኣ ፓስፖርት ምምፃእ ባዕላ ፕሮፌት ፀልየለይ እንዶ ናይ መወዳእታ እንተ ትህልኮ መመፀኹ ነይረ ናባኹም ሞም ረኸብኩኹም ነይረ ይብሎ በኢየሱስም ኣብ ዝቐረበ ግዜ ፓስፖርት ክትመፅያ ኢሉኒ ኣነ ድማ በኢየሱስም ክመፅያ ኣብዛ ዝመፀትላ ደቂቅ ኢለዮ ማለት እዩ። ማይን ወይ ፓስፖርት ዕለት 24 ኣብ ሓደ ሬስቶራንት ናይ ሓበሻ ተደርብያ ፀኒሓ ኣጋጣሚ ኣነ ከምዚ ፀጉረይ ምምሻጥ መቆናን ብዙሕ ኣይኮንኩን ግዜ ስለ ዘይብለይ ሽዑ መዓልቲ እንዳ መሻጢት ከይደ ኩሉ ነገር ተቐይረ ተቆኒነ ፅፍሪ ገይረ መፅስ ገዛና እንታይ ይብሉኒ ዋው ጅዛእተ ሓሲብኪ ይብሉኒ ወል ሓደ ነገር ደስ ዝበለኒ ነገር ኣሎ ይብሎም ፅቡቅ ገለ ኢሎም ይቐበልዎ ማለት እዩ። ሞባይለይ ክፍት ምስበልኩ እቲኣ ሬስቶራንት ዘለዋ ጓል ደው ኢላ መሴጅ ገዲፋትለይ ፀኒሓ ፓስፖርት ክስ ኣብ ዝፀኒሑ ሞ መፂ ክዶ ክትወስድዮ ብሙሉእ ህዝቢ ኣንጎላ እዩ ዝፈልጥ ፓስፖርተይ ከም ዶ ጠፍአት ፓስፖርት ክነ ክንደይ ዓመት ጠፍ ሰለስተ ዓመት ሙሉእ ተሓቢኡ ኣብ ኢትሰብ ኢኻሙሉእ ዝጠፍአ ፓስፖርት ማለት እዩ ሰሊ ኣለን ናይ ፓስፖርተይ ዝኸውን ግን ኔቨር ማይንድ ከም ፅዋ ክኽእሉ ኣለዎም ዋላ ኣብ ኣፍ ደገ ገዛይ ክደርብዮ ምካድ ምክእሉ ፕሮፌት ሽዑ እንታይ ይብሎኒ ፕሮፌት ኣቤል ኖ ኣብ ዝቀረባ ዚ ግዜ ከም ፅዋ እዮ ምስበን ኣነ እውን ክመፅአ ይብሎም ዕለት 24 ናይ ዝወርሒ መፅያ ፓስፖርተይ ለይቲ ማለት እዩ ከይደ ሽዑ ለይቲ ካ ተቐቢለ እያ ሓሙስ ነይሩ ዓርቢ ኮይኑ ቀዳም ሓድሽ ሓሳብ መፀኒ ክኸይድ ኣለኒ ናብ ኣንጎላ ነቲ ኦሬዲ ፓስፖርተይ ኣይወደቕ እንደሎ ንፕሮፌት ኣቤል ሽዑ ይነግሮ ማለት እዩ ፓስፖርተይ ተረኪባ ኣላ ኢሉ የለይቲ ኣሜን በኢየሱስ ስም ኢሉ ተሓጒሱ ሰንበት ሽዑ ሰንበት ሓድሽ ሓሳብ መፀኒ ክኸይድ ኣለኒ ኢለ ንሰሉስ ኣርቲኬት ተሓትት ሰሉስ ኣርቲኬት የለን ንሮብዕሶር ነፋሪት ኣይነበረትን ንረብዕ ይብሉኒ ረብዕ ኣብዚ መፅ ማለት እዩ ነዚ ምስክርነት ክገብር መፅ ነገራትኩም ይወሰድ ይቀበል እልታ መጀመርያ ኣብ ፕሮፌት ኣቤል ኣቕሚጥዎ ዘሎ ፀጋ እግዚኣብሔር ኣምላኽ ክንጥቀመሉ ንጠቀመሉ ሸለል ኣይንበሎ ነገራት ናይ ሰባት ኣይንርአ እቲ ዝፀጋታት ንርአ ንሕና ከመን ኢና ኣነ ከምኡ ኣለኒ ድዩ ኣነ ክሳብ ክሳይ ዘይኮንኩ እቲ ፀጋ ናይ ሓውናስ ክንጥቀመሉ ኣለና እግዚኣብሔር ኣምላኽ ይባርኽካ ፕሮፌት ኣቤል
መጀመሪያ ማልቲ ክደውለልኝ ከላ ቴሌፎን ናምናይ ቸርች ቴሌፎን ያደውላ በዛን ሰዓት ይዝኩሬ ጽቡቅ ጌራ ይርሰኔ ንሓምሳ ኤርትራውያን ዝተዳለዎ ፕሮግራም ነይሩ ንዑ ነቲ ፕሮግራም ኢለ ናተይ ቴሌፎን ጌራ ነይረ ብናይ ቸርች ማለት እዩ ሽዑ መጀመሪያ ኣብ ዝደወለትለይ ግዜ ሽዑ ምስ ደወለትለይ መጀመርያ ክደውለለይ ከላ ብወሳብ ፕሮፌት ደልየ ኢላት ንዓይ ኣይኮነን ንዓይ ከይመስለኩም ፕሮፌት ሚራክል ተካ ማለት እዩ መንፈሳዊ ቡ ፕሮፌት ክፅልለይ ደለዮ ንፕሮፌት ደለየ ወ ኢላትኒ ኦኬ ፅቡቅ ፕሮፌት ብቴሌፎን ክትረክበይ ትኽእል ኒኹ ግን እንታይ ክትሓበር ክል እያ ኣነ ፓስፖርተይ ሰለስተ ዓመት ሙሉእ ፀፊ ኣሎ ሓቂ ሕጂ ፕሊስ በጃኻ ፀልለይ ምስ በለትኒ ፓስፖርት ኸ ኣብ ጥቓ ኸይ ዝርኢ ዘለኹ ተቐዲዱ ወይ ገለ ይኮንኩን ዝርኢ ዘለኹ ፓስፖርት ኸ እንተዝቐደድ ነይሩ ምርኣኹም ምፍሰ ዓለ ምክንያቱ እግዚኣብሔር ዕንቲ ስለ ዝኸፈቶ ማለት እዩ ሕጂ ከዓ ናትካ ናትኩ ጉዳይ ክርአ እየ ሽዑ መጀመርያ ገዛኺ ኣታዊ ሰታይ በላዒ ረሲዕ ኸ ለኸ ክትኮን ትኽእል ኣይፈልጥን ግን ገዛኺ ምሳኺ ዝበልዕ ምሳኺ ዝሰቲ ኣብ ገዛኺ ወሲድዎ ኣሎ እቲ ፓስፖርቲ ኣይተቐደደን ኣብ ኢት ሰብ እዩ ዘሎ ሕጂ ከዓ መልኣኽ እግዚኣብሄር ነቲ ሰብ ኣጨኒቑ ኣብቲ ዘለኽዮ ቦታ ንስ ክትረክብ ኣብ ትኽእልሉ ቦታ ዓዕንቲ ክርእዮ ኣብ ዝኽእላሉ ቦታ ኣብኡ ንክድርብየ ፅልልክ ኣለኹ ክፅልልክ መልኣኽ እግዚኣብሄር ከዓ ድቃስ ክኽእሎ እዩ ልክ ርግፅከምኢልካኒ ልክዕ ከምዚ ብዝበልክዋ ሰዓት ማለት እዩ ብድሕሪ ደውላትለይ ፀልለ ኢላትኒ ሓንሳ ፀልልክ ኢለ ሓንሳ ስለ ዝፀለኩል ካልይ መዓልቲ ፅልልክኒ ብዛዕባ ዝሕቶ ዝኸይትሓትኒ ኢለያ ምክንያቱ ሓንሳ ዝፀለኻዮ ፀሎት ካልኣይ መዓልቲ ትደግሞ እንትኾን ካብ መጀመርያ ኣይረእኸየን ማለት እዩ ሓንሳ ርኢኻዮ መንፈሳዊ ዓለም ሓንሳ ዝረአኻዮ ነገር ኦሬዲ እንድሕር ርኢኻዮ ንስኻ እንድሕር ቃል ኣውፅኢኻ እግዚኣብሔር ነቢ ማለት ኣብ ኣምላኽ ማለት እዩ ሓቂ ኩላትና ብዝንፈልጦ ማለት እዩ ልክዕ ሓንሳ ምስ ፀለኹላ ካልኣይ ግዜ ክንክፅለላ ኣይተበባዕኹም ብዙሕ ግዜ ደውላትለይ ብዛዕባ ዚ ፓስፖርት ንክፅልየላ ማለት እዩ ሕጂ ግን ኢለያ ኣብቲ ናይ መወዳእታ ሰዓት ፓስፖርት ክዝመፀሉ ግዜ ኢለያ ፓስፖርት ክዝመፀሉ ግዜ እዩ ዝገርመኩም ማለት እዩ ብድሕሪኡ ክንደይ ገዛ ቀይር ኣብ ክንደይ መዓልቲ ከምኡ ክትብለኒ ከለካ ኣብ ላይክ 1ሰርተ መዓልቲ ከባቢ ሽዑ መፅ እዩ ብድሕሪኡ ክንደይ መዓልቲ ክንደይ ገዛ ቀይርኪ ሰለስተ ገዛ ካብ ዝተፈላለየ ቦታ ከቢድ ነዊሕ ነዊሕ ኪሎ ሜትር ማለት እዩ ንኣብነት ማለት እዩ ኣስመራ ዝነበርኩም ገዛ ማንዳ ነይሩ ገዛኹም ሽዑ ንማይ ተመናይ ቀይርኩም ካብ ማይ ተመናይ ንሲኖማ ሮማ ተመፂኢኹም ንሲኖማ ሮማ ኣምፂኡ ክደርቤልካ ዝኽእል ስመን እዩ መን እዩ ወላ ሓደ ክትርብየ ዝኽእል ሰገር የለን እዚ ተኣምራት ሚራክል ይበሃል እዚ እግዚኣብሄር ኩሉ ግዜ ዝደለየዎ ነገር ዝገብር ኣምላኽ እግዚኣብሄር ከዓ ናይ ባርያ ቃሉ ዝሰርሐሉ ዝፈጥነሉ ንቓለይ ክተጋሃሉ ክፍፅሞን እዩ ከምዝፍፀም ከዓ ክገብሮ የሉ ምሽ እግዚኣብሄር ኩሉ ግዜ ነቲ ካብ ኣፍካ ዝወፅእ ቃል ኩሉ ግዜ ምስኡ ስፕሪት ኣሎ ዝንቀሳቀስ ኣሎ ሕጂ ንስኻ ክትዛረብ ከለካ ንስኻ ዲክሌር ክትገብር ከለካ ሰብ ኣይኮነ ዲክሌር ዝገብር ምክንያቱ መንፈሳዊ ዓለም ብመንፈስ ይስራሕ መንፈስ ስለ ዝስራሕ እግዚኣብሄር ከዓ ካብቲ ዘለዎ ቦታ ነቲ ሒዝላ መፂ ማለት እዩ ዝገርመኩም ዓርቢ ተረኺቡ ፓስፖርት ሓቂ ዓርቢ ተረኺቡ ዓርቢ ናይ ምሸት ናይ ሰዓት ለይቲ ደው ኢላ እቲኣጓል ምፅ ውሰድዮም ስበለትኒ ኮፋ ይበልኩን ዓርቢ ኣብ ኣፍ ደገ ገዛኣ ዘሎ እንዳሻሂ ማለት እዩ ካፌቴራ ንሳ ተፈልጣ ኣብኡ ደርብያታ ኣንጎላን ይፈልጥኒ ከደ ይፈልጥኒ ከድካ ይትፈልጥኒ ኢኻ ተቐዲዱ እዚ ፓስፖርት ይረኣየኩም ኣሎ ወላ ሓንቲ ቅዳድ የብሉ ሓድሽ ፓስፖርት እዩ ዘሎ ሓደ ዓመት ተሪፎ ኣሎ ኤክስፓየር ንክኸውን ማለት እዩ ሓድሽ ፓስፖርት ማለት እዩ እዚኦም ኣቐሚጦምለዮም ነሮም ኢላት ንመጀመርያ ከላ ማለት እዩ ሕጂ ከዓ ንምስክርነት ኣይድቅስኒ ኣደ ሓራሰ ናይ ክልተ ወርሕን 20 መዓልትን ቆልዓ ገዲፍ እያ መፅአ ወሬድ ኣየር ክትቀየር ካብቲ ሓርሲ ክንደይ ጌርክ ክልተ ወርሕን 20 መዓልትን ገ ንክትምስክር ኣብ ውሽጢ ሓሙሽተ መዓልቲ መፅያ ዓርቢ ተረኺቡ ቀዳም ሰንበት ሶኒ ሶሉስ ማለት ሓቂ ናይ ነፋሪት ጉዳይ እምበር ሽዑ ንሽዑ መፃኹ ነረ ምጠጠዋ ይበልኩን ክብርኒ የሱስ ኢኹ ኣሜን ኣሜን የሱስ ጎይታ እዩ
ዝሆነ ነገራትኩም ተጠፊኡ ሸለላይ ትበልዎ ብኣምላኽርኮ ብዎ ዝበሃል የለን ክወስዶ ማንም ኣይክእልን እዩ ነቲ ዋላ ክዳንካ ዝወሰዶ ሰብ የሱስ ክርስቶስ ክዳንካ ዝለመነ ካቆምሽካይ ትኽላየ ኢሉ እምበር ክዳንካ ወሲዱ ስቕበል ዝበሉ የለን ሕጂ ድማ ድኾነት ትኹን ነገር ዋላ ዘፀሪባ ዝተወደአት ርሳስ እንተዘይ ደርቢኻ እያ ሰብተ እዚያ ልዕልዋ ክትምፅእ ክትክእል ኣለዋ ምክንያቱ ንሓኻ ዝትንክፈካ ንክርስቶስ ከም ዝተንከፈ እዩ ኣነ ናይ ብሓቂ ኣብ ቅድሚ እግዚኣብሔር ኣምላኽ እዚኣ ፓስፖርት እንተዘይሂቡኒ ካብቲ ሃገር ሬሳይ ጥራይ ክወፅእ ምኽኣለ ነይሩ እሱ ከማን ኤርትራዊ ስለ ዝኾንኩ ምናልባት ከይወስዱን እምበር ኣነ ፍፁም ተኣምር ዋላ ኤክስፓየር ዴት ትኹን ኣይወፅእኒ ኢዳ ካብቲ ዓዳቤ ክንደይ መደብ ነርኒ ናይ ዝኾነ ኔቨር ኣይከውንን እዩ ክመፅእ ክኽእል ኣለዎ ጎይታ ክመፅእ ክኽእል ኣለዎ ክቐስኑ የብሎምን እሳት ኮይና ክተንድዶም ክትክእል ኣለዋ ሶ ዛቲ ሚልዮን ዝኾኑ ፕሮፌታት የደለየ ኣጋጣሚ ፕሮፌት ኣብል ረኺበዮ ኣምሓርኛ ኮይኑ ፅግመኒ ገለ ኮይኑ ፅግመኒ ሚራክል ተካሽ ኣብ ቲቪ ምስ ረኣኽዎ ኦኬ ትግርኛ ፅቡቅ ኣብ ክሰያት የ ረኺበዮ ኣብ ጎግል ኣብ ፌስቡክ ክሽኮለል ኢለ ማንም ሰብ ከማን መፂኡን ክዝዝበለኒ የለን ሕጂ ከዓ ንስኹም ከዓ ነገራትኩም ሸለላይ ትበልዎ ንምንታይ ውሰድ ዋላ ዝኾነ ነገርካ ክውሰድ የብሉን ንስኻ ፈቲኻ ክትባለካ ንሰረቕ ዕድል ምሃብ ኢኻ በዚ ወገን በዛ ኣጋጣሚ ማለት እዩ እግዚኣብሔር ኩሉ ግዜ ምስክርነትካ ዘፅንዖ እግዚኣብሔር ኩሉ ግዜ ምስክርነትካ ዘፅንዖ ነቲ ዝገበርካ ነገር እስኻ እሙን ምስ ትኸውን እግዚኣብሔር ካብ ተኣምራት ናብ ተኣምራት ዘሳግረካ ምክንያቱ ብውጥራይ ግደብኒ ምክንያቱ ንስኻ እሙን ብዝኸንካሉ ብንእሽተይ ነገር መጠን ዝተኣመንካዮ እግዚኣብሔር ናብ ዓብ ነገር ዝርኤልካ Heaven TV ለመንፈሳዊ አንድነትና እድገት